ሰላም ዝኸበርኩም ተኸታተልትና ሎማ ኣንቲ ያው ላፕቶፕና ወይም ደሞ ኣብ ኮምፒተርና ዘሎ ኦፐሬቲንግ ሲስተም እንድሕር ደኣ ኣክቲቬትድ ዘይኮይኑ ከመይ ጌርና ኣክቲቬት ክንገብሮ ከም እንኽእል ከርእየኩም እየ ማለት እዩ። እዚ ንምግባር ያው መጀመርያ ካብ ኪቦርድና ዊንዶውስ ፕላስ ኣር ንፀቅጥ ዘን ኣብዚ ትሪእዎ ዘለኹም ከምዚ ጌርና ሲኤምዲ ኢልና ንፅሕፍ እሞ ዘን ቀፂልና ኦኬ ንብል ዘን ናብዚ ይወስደና ማለት እዩ። እዚ ትሪእዎ ዘለኹም ብላክ ስክሪን ያው ናይ ኮማንድ ፕሮሞት ስክሪን እዩ ዝኸውን ዘሎ ማለት እዩ። ስለዚ ኣብዚ ስክሪን እዚ እንታይ ኢልና ንፅሕፍ ማለት እዩ SLMGR ስፔስ ጌርና ስላሽ ንገብር እሞ ሪኣርም ንብል ዘን ቀፂልና ኢንተር ንብሎ ማለት እዩ። ዘን እዚ ከምቲ ትሪእዎ ዘለኹም ኮማንድ ኮምፕሊትሊ ወይ ደሞ ኮማንድ ኮምፕሊትድ ሰክሰስፉሊ ኢልና ኣሎ which means ዝሰራሕናዮ ስራሕ ያው ኢፌክቲቭሊ ሰሪሑ ኣሎ ማለት እዩ። ወይ ደሞ ኦፐሬቲንግ ሲስተምና ኢፌክቲቭሊ ኣክቲቬትድ ኮይኑ ኣሎ ማለት እዩ። ዘን እቲ ዝሰራሕናዮ ስራሕ ንምውዳእ ኣብዚ ኮምፒተርና ሪስታርት ክኸውን ኣለዎ። ስለዚ ሪስታርት ንክኸውን ኣብዚ ኦኬ ኢልና ክንወፅእ ኣለና ማለት እዩ።